ሰላም ሰላም ክቡራት ተዓዘብትና፣ ከመይ ውዒልኩም፣ ከመይ ቀኒኹም እንዳበልኩ፣ ሓፍትኹምን ኣዴኹምን ደሃፋይ ቲንጋ። ሕጂ ምሳይ ዘሎ ጋሻ ሑሴን መሓመድ ዓሊ፣ ክቡር ኣርቲስቲ፣ ኣያናን ኣቦናን፣ ንኣርቲ ብዙሕ ዓመት ዝሰርሐ፣ ኣጋጣሚ ኮይኑ ሕጂ ኣብ ሃገረ ሽወደን ኣብ ስቶክሆልም ተራኺብና ኣለና እሞ፣ ገለ ገለ ንኣሽቱ ሕቶታት እየ ክሓቶ፣ ክንብለጸሉ። ሰላም ሑሴን ሓወይ፣ እንኳዕ ገጽ ንገጽ ተራኣኣና። ብጣዕሚ ካብቶም ዝፈትዎም ኣርቲስቲ ሓደ ንስኻ ኢኻ። ብጣዕሚ ኣብ ልዕሌኻ ዘለኒ ክብሪ ፍሉይ እዩ። ናይ ብሓቂ፣ ሑሴን መሓመድ ዓሊ ናይ መበል 50 ዓመቱ ኣብ ኣርቲ ኣብ ስቶክሆልም ክውዕል እዩ ምስ ተባሃለ፣ ምስ ዓደሙኒ፣ ዓይነይ ኣይሓሰኹን። መቸም እንኳዕ ተራኸብና። እዋ። መቸም ኣነ ሓቂ ሓይሽ ቃላት ይሓጽረኒ ብኣኺ ክዛረብ ወይ ድማ እቲ ክብሪ ክቡር ከም መጠን ነብሱ ክብረካ እንድዩ ዝበሃል። ማለተይሲ እስኺ ሑሴን መሓመድ ዓሊ ከምዚ ናይ ክብሪ ክገብሩሉ ኣለዉ ምስ ሰማዕኺ ከይሓተቱኺ፣ ማለትሲ ንክብሪ ሑሴን ኢልክን ኣብዚ ምስታፍኪ ምሳና ብጣዕሚ ኣነ ዓቢ ሓጎስ ይስምዓኒ። ካልኦት እውን ክመጹ ዝግብኦም ዝነበሩ እውን፣ ዘይተሓባበሩ ዝተሓቱ ስለ ዝሰማዕኩ፣ እዚ ናትኪ ናይ ብሓቂ ስራሕ ለባምን ስራሕ ኣብቲ ፊልድ ናይ ከዋኽብቲ ዘሎ ዝሓስቦን ዝግምቶን ግቡኡ ግቡእ ካልኦት ፈሊጡ ዝገብሮ ተግባር ጌርኪ ስለ ዘለኺ፣ ካብ መዓሙቕ ልበይ ከየመስገንኩኺ ክሓልፎ ወይ ክሰግሮ ኣይፈቱን። የቐንየለይ። ሑሴን ሓወይ፣ እንታይ መሲሉካ፣ ካብተን ደርፍታትካ ብጣዕሚ እየ ዝፈትዎ። ብፍላይ እዛ ሚረኣካ ትም፣ ሚሰማዕካ ትም ኢልካ ዝደረፍካያ፣ ንዓና ከም ንርእይን ከም ንሰምዕን ዝገበረትና ደርፊ ኣሞኒ፣ ከመይ እዚኣ ስራሕ እዚኣ ክትሰርሓ ከለኻስ እንታይ ሓሲብካ ኢኻ? ገለ ሰባትሲ ኣይትርድኦም እያ እሞ እታ ደርፊ ትም በል ክትብል ከለኻስ ከምዚ ኣይትዛረብ፣ ርኢኻ ስቕ በል፣ ከምኡ እዩ ዝግምታ እሞ፣ ንእሽተይ ብዛዕባ እዛ ሕጽር ኣቢልካ ክትገልጸለይ ዶ ትኽእል? ጽቡቕ። መቸም ጽቡቕ ሕቶ፣ ኣብ ጽቡቕ ግዜ፣ ኣብ ግዚኡ ምሕታትኪ ብጣዕሚ ዘሐጉስ እዩ። እዛ ደርፊ እዚኣ ኣነ ብ1996 ዓመተ ምህረት ዮሃና ክብል ኤርትራ ኣትየ፣ ንህዝበይ ዮሃና ኢለ፣ እቲ ናጽነት ማለትሲ፣ ዋላ ሽሕ እኳ፣ ማለት ኣነ ኣባል ናይ ህዝባዊ ግንባር ኣይንበር ደኣ እምበር፣ እቲ ናጽነት ዘድሊ ዝነበረ፣ ማለትሲ ብኢድ ህዝባዊ ግንባር ስለ ዝመጸ ብጣዕሚ ዘሐጉስ እዩ። እቲ ናጽነት ህዝብና ምእንትኡ መዓት መስዋእቲ ዝኸፈለ፣ ኩሉ ዓብን ንእሽቶን፣ ኣብ ላዕሊ ዘሎን ኣብ ታሕትን ብምሉእ ህዝቢ ተሳቲፉ፣ ነቲ ናጽነት ቃልሲ ስለ ዝነበረ፣ ቃልሲ ኸኣ መደምደምትኡ ስለ ዝበጽሐ ናይ ግድን እኸውን። ማለት ዋላ ኣብ ጀብሃ ይንበር ደኣ እምበር፣ እቲ ጀብሃ ትኹን ዋላ ህዝባዊ ግንባር ቃልስሉ ዝነበሩ ዕላማ ኣብ ሸትኡ ስለ ዝወቕዐ፣ እሱ ኸኣ ናጽነት መሬት ኤርትራ ስለ ዝነበረ፣ ናይ ግድን ኸውን፣ ዓደይ ክርኢ፣ ህዝበይ ኸኣ ዮሃና ክብል፣ ምስ ህዝበይ ተሓጒሰ ከብዕሎ እቲ ናይ ናጽነት በዓላት ብዝብል ነስመራ ኸይደ። ኣስመራ ክኸይድ ከለኹ፣ ሓቂ ሓይሽ፣ እቶም ሽዑ ዝነበሩ ጽቡቕ ገይሮም ተቐቢሎምኒ። ኣነ እውን ተሓጒሰ። ከምኡ እውን ምስ ብዙሓት ከዋኽብቲ ሃገር ኣብ ሽዑ ኣብኡ ዝተሳተፉ ከም እኒ ነፍስብሄር የማነ ባርያ ይኹን፣ የማነ ገብረሚካኤል ማለት እየ፣ ግን ብየማነ ባርያ ስለ እንፈልጦ፣ ከምኡ እውን ካልኦት ዓበይቲ ደረፍቲ ከም በዓል በረኸት መንግስተኣብ፣ ከም በዓል ተኽለሚካኤል ገብሩ፣ ከምኡ እውን እቶም ምሳይ መቓልስተይ ዝነበሩ ኣብ ጀብሃ ኣብኡ ስለ እተራኸብና፣ እዚ ብጣዕሚ ዘሐጉስ እዩ ነይሩ። ሓጎሰይ ኸዓ ወሰን ኣይነበሮን። እንተኾነ ግን ኣብቲ ሰዓት እቲ ኣጋጣሚ ኮይኑ ኣነ ንግንዳዕ ንኸይድ ማለት እዩ፣ ስድራይ ክርኢ፣ ከምኡ እውን ማለትሲ ንባጽዕ፣ ከምኡ እውን ካልእ ንክኸይድ፣ ከምኡ እዩ ነይሩ ዕላማይ። ግን ኣብቲ ሰዓት እቲ ኣብ ግንዳዕ ምስ ከድኩ ዝረኣኽዎ ኣብ ተግባር ማለት እዩ። ብለይቲ መጺኦም ዝወሰድዎም ሓደ ካብኦም ካብቶም ናይቲ ኣብኡ ዝነበሩ ሽዑ ግዜያት ናይ መስጂድ ዝነበረ ሓላፊ ድዩ ዋላ ወትኤቨር፣ ኣብኡታት ብዙሕ ኣይተኮርኩን ነይረ፣ ግን ከምኡታት ዓይነት ምስ ሰሚዐ እሞ እንታይ ገይሩ፣ ብኸመይ እዩ ኣገባብ እዩ ኢለ ምስ ሓተትኩ፣ ናይ ለይቲ መኻይን መጺኤን ታርጋ ዘይብለን ወሲደንኦ ዝብል ሰሚዐ። እዚኣ ቁሩብትለይ ኣብ ስነይ ሒዘያ ነስመራ ምለስ ማለት እዩ። ድሕሪኡ እቲ ኩነታት ክከታተል ፈቲነ ማለት እዩ። ዋእ፣ ህዝቢ ናጽነት እዩ ዘሎ፣ ህዝቢ ተሓጒሱ ኣሎ። እሞ ከምዚታት ዓይነትሲ ክርአ ኣይግብኦን ነይሩ። እንተተራእዩ ኸኣ ናይ ግድን እዩ ማለትሲ ቤተሰቡ ብሕጊ ኣብ ቤት ፍርዲ ቀሪቡ ክስታይ ከብል ኣለዎ ብዝብል ብጣዕሚ ስግኣት ገይረ ማለት እዩ። ድሕሪኡ እቲ ጉዳያት በብሓደ እቲ ናይ ኣካለ ስንኩላት ተራእዩ፣ ከምኡ እውን ምንጻል ዶ ምንጻል ዝበሃል ኣብኡ ዝሰርሑ ዝነበሩ ቅድሚ ሕጂ ብኻልኦት ተኪኦም፣ ስለዚ ብዙሓት ስድራ ቤት ማለትሲ ብዘይ ኣላይ ኣቦ ስራሕ ዘይብሎም ክዛረቡ ትሕም ትሕም ብዙሕ ይሰምዕ። እምበኣር ኣብ ክንዲ እዚ ህዝብስ ኣብ ክንዲ ትሕም ትሕም ኢሉ ሕሽኽሽኽ ዝብል ስለምንታይ ዘይዛረብ ብዝብል ምርኤካ እንተ ኢሎም ተሓቲቶምስ፣ ጽባሕ ንግሆ ንዓዲ እንግሊዝ ምስ ተመለስኩሲ እንታይ ዓይነት መልሲ ክህበሉ እኽእል? ኣነ ከም ሓደ ኣርቲስት፣ ኣርቲስት ክጽዋዕ እንከሎ ኸኣ ከምቲ ምሉእ ህዝቢ ዓለም ዝፈልጦ ኣርቲስት መስትያት ናይ ህዝቡ ስለ ዝኾነ ኣብቲ ህዝቢ ዝረኣዮ ንህዝቡ የንጸባርቕ ማለት እዩ። ሕጂ ካብዚ ነቒለ ተበጊሰ ምርኤካ፣ እወ፣ ምሰምዓካ፣ ትም ማለትሲ ትም ንበል ዘይኮነስ እቲ ተስምዕ ማለትሲ ኩሉ ብትም እዩ ኮይኑ ዘሎ፣ ግን ትም ክብል የብሉን ህዝቢ። እወ፣ ህዝቢ ዝረኣዮን ዝሰምዖን ክዛረበሉን፣ ኮድያ ማለት እዩ። እወ፣ መሰላቱ ኸኣ ክሓትት ኣለዎ ዝብል እዩ ነይሩ። ጽቡቕ፣ ብጣዕሚ ደስ ዝብል። ሕሰን መዓረይ፣ ሕጂ ጽባሕ ዕለት 4 ኣብ ስቶክሆልም ኣሎ ናትካ ተባሂሉ ናይ ክብሪ ናይ መበል 50 ዓመትካ። ብዙሓት በዓል ኣቶ ዮሃንስ ክብሪ ይሃቦም፣ ካልኦት እውን ኣለዉ ንመን ገዲፈ፣ በዓል ኢድሪስ ንመን ክገድፍ፣ ንኽብሪ ናትካ ኢሎም፣ ኮታስ ንዓኻ ጥራሕ ዘይኮነስ ንድሕሪ ሕጂ እውን ክመጽእ ንብዙሓት ዓበይቲ ኣርቲስትና ኣለዉ፣ በዓል ተወልደ ረዳ፣ በዓል ሃይለ ገብሩ፣ በዓል ተኽለ ህውከት እውን ኣሎ፣ እቶም በዓል የሱፍ እውን ኣለዉ ብህይወት ዘለዉ፣ በዓል ዓብደላ ኣቡበከር፣ እዚኦም እቶም ኣርካናት ዓበይቲ ደረፍትና ብህይወት ዘለዉ እዮም። ንዓታቶም እውን እንሻላ ንዓመታ ከምዚ ናትካ ክንግበረሎም ተስፋ እንዳገበርኩ፣ እንታይ ተሰሚዑካ? እወል፣ ብጣዕሚ ኣወል ቀዳማይ ነገር፣ ዝገበረልካ ግበረሉ ወይ ንገረሉ ከም ዝበሃል፣ እዞም ሰባት እዚኣቶም እቲ ዝገበርዎ ዋላ ሽሕ እኳ ግቡእ ይኹን ደኣ እምበር፣ ከየመስገንኩ ክሓልፎ ኣይክእልን እየ። ግን እቶም ቀንዲ ናይ ብሓቂ ምሳይ ርክብ ዝነበሮም ወይ ድማ ንዘተባብዑንን ክስታይ ተስፋ ዝኾኑ ዝነበሩ፣ ከምዚ ሓሲብና ኣለና ዝብሉ ዝነበሩ ዮሃንስን እድሪስን ስለ ዝነበሩ፣ ኣቐዲመ ብሽም ናይ ሙሉእ ኣርቲስቲ ከዋኽብቲ ኤርትራ ነዚ ከምዚ ዓይነት ሓሳብ ምሕሳቦም እሞ ዕድመ ንዓይ ዘቕረቡለይ ብጣዕሚ ከየመስገንኩ ክሓልፍ ኣይፈቱን። እዚ ጥራሕ ንዖም ጥራይ ዘይኮነስ ምስጋና እቶም ካልኦት እውን ነዚ ጉዳይ እዚ ኢዶም ሓዊሶም፣ ማለትሲ ብገንዘቦም ይኹን ብጉልበቶም ብሓሳቦም እተሳተፉ ከየመስገንኩ ክሰግር ኣይፈቱን። የቐንየለይ። ሽክራን ሓቢቢ። እንታይ ክቡራት ተዓዘብትና፣ ጽቡቕ ዕላል እዩ ዘሎ። ዝያዳ ኮነ ብሰፊሑ መቕረብኩሉ ነይረ፣ ግን ጋዜጠኛ ኣይኮንኩን። ከምዚ ናይ ዕላል ኢልና ኢና ኣምጺእናዮ። እንታይ ክሓተካ ደልየ መወዳእታ እስታዝ፣ ኣርቲስትስ እንታይ እዩ? ሓደ ኣርቲስት ክገብሮ ዘለዎ ነገራት ሲ እንታይ እዩ? ንኣብነት ሕጂ በዓል ኣቶ ዮሃንስ ብዕድመ ዓበይቲ፣ ብተመክሮ ዓበይቲ ኣርቲስት እዮም ነይሮም። በዓል ኩሎም እዞም ኣዳልዮሞ ዘለዉ በዓል ኢድሪስ፣ ግን ካብ ኣርቲ እውን ነዊሕ ዓመት እዮም ርሒቖም ኣብ ካልእ መነባብሮኦም ዝገብሩ ዘለዉ እዮም። ነዚ መደብ እዚ ግን ኣነ ዘለኹ ካልኦት ዘለዉ ኣርቲስቲ ከነዳልዎ እዩ ዝግባኣና ነይሩ። ከምዚ ዝሪኦ ዘለኹ ግን፣ I don't know፣ ብዙሕ ክዛረብ ኣይደልን እየ። ግን ኣብታ ዝሓተትኩኻ ሕቶ ኣርቲስትሲ እንታይ እዩ? ናይ መን ክኸውን ኣለዎ? ናይ መን ዋንነት እዩ ሓደ ኣርቲስት? እዚኣ ክሓተካ እስከ ሕጽር ኣቢልካ መልሰለይ። ናይ መን ዋንነት እዩ ኣርቲስት? እወ፣ መቸም እሱ ብዋንነት ተደኣ እቲ ሕቶ መልሲ ክኸውን እንተኾይኑ ዋንነት ናይ ህዝቢ እዩ። ምኽንያቱ እቶም ኣርቲስት ክበሃል እንከሎ ሓለውቲ ባህልን ልምድን ከምኡ እውን ነቲ ሓድነት ህዝብን ፍቕሪ ሃገርን፣ ከምኡ እውን ምስቲ ሕብረተሰብ ዝጓዓዝ ኩነታት ኣብቲ ናይ ሲቪክ ሶሳይቲ ስለ ዝኾኑ፣ ወናኒኡ ህዝቢ ክኸውን ከሎ ግን እዚ ከምዚ ሕጂ በዓል መምህር ዮሃንስ ይኹን ከምኡ እውን እቶም ካልኦት ሓሲቦም ኣዳልዮምዎ ዘለዉ ካብቶም ቁሩብትለይ ኣብቲ ናይ ሙዚቃ ዓለም ቁሩብትለይ ተመክሮን ኣፍልጦ ዘለዎም ሰባት፣ ከምኡ እውን ማለትሲ እቶም ናይ ከምዚ ዓይነት ምሁራት ኣካላት ማለትሲ ግደ ናይ ደርፍን ደራፋይን ግደ ናቶም ኣብ ቅድሚ ሰውራ ኣብ ውሽጢ ዓዲ እንታይ ዓይነት ግደ ከም ተጻወቱ፣ ከምኡ እውን ኣብ ሰውራ ከይዶም እንታይ ዓይነት ግደ ከም ተጻወቱ፣ ድሕሪ ሰውራ እውን ኣብ ናጽነት ምስ ህዝቦም ኮይኖም እንታይ ከም ዘበርከቱ፣ እዚ ኩሉ ኣብ ገምጋም እትዮም ጥራይ ዲፕሊ ነቲ ጉዳይ ኣትዩ ተገንዚቡ ጻማ ናይዞም ኣርቲስት፣ ጻማ ናይዞም ከዋኽብቲ ክፈልጦ ዝኽእል እዞም ኣካላት እዚኣቶም እዮም። እሶም ከኣ ሓደ ኣካል ናይ ህዝቢ ኤርትራ ስለ ዝኾኑ፣ ማለትሲ ብደረጃ ንቕሓት ናቶም ከኣ በቲ ንሶም ፍቕሪ ናይቲ ደራፋይን ደረፍትን ስለ ኣብ ሰውነቶም ስለ ዝነበረ፣ ብሽም ህዝቢ ገይሮም ከምዚ የቕርብዎ። እዚኦም እዮም እቶም ወነንቲ ኢለ ዝቖጽሮም ኣነ። የቐንየለይ። ሓንቲ ናይ መወዳእታ ክሓተካ፣ እዚ ናይ ቀደም ደርፍታት ዝነበረ ናይ በዓል ዑስማን ዓብደርሒም፣ ኣልኣሚን፣ በዓል ኣቶ ኣብርሃም ሰጊድ፣ ተወልደ ረዳ፣ የማነ ባርያ፣ ኣብርሃም ኣፈወርቂ፣ ጸሃይቱ፣ ኩሎም እዞም ዓበይቲ በዓል ተበርህ ተስፉነ፣ ብዓቢኡ ንስኻ። እቲ ስጋብ ሕጂ ዝስማዕ ዘሎ ናይ በዓል ሃይለ ጎብ፣ ናይ በዓል ተኽለ ተስፋዝጊ ኣሎ። እቲ ናይ ቀደም ደረፍቲ ዝነበሩ ሲ፣ ደርፍታቶም፣ እቲ ዜማታቶም ሲ ብጣዕሚ ስጋብ ሕጂ እዚ ራብዓይ ወለዶ ዝበሃል ዘሎ ይሰምዖ፣ የስተማቕሮ፣ ይፈትዎ ኸኣ፣ ይደግምዎ ኸኣ። ሕጂ እቲ ምስጢር ሲ እንታይ እዩ? ኣነ ክርዳእኒ ይደሊ። እቲ ምስጢር ሲ እንታይ እዩ? ስጋብ ሕጂ ዝኸይድ ዘሎ እቲ ስራሕ ስኒ፣ ምኽንያቱ ናይዞም ሕጂ መጺና ዘለና ደረፍትስ ሓንሳእ ከምዚ ሓድሽ ክዳን ምስ ተኸደንካ ኩሉ ሰብ ዋው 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 ክጽብቕ እዚ ክዳን ክጽብቕ እዚ ወርቂ ገለ ምሽ ይብለካ። ድሕሪኡ ግን ይምኖ እቲ ክዳን ትጉሕፎ። እቲ ደርፊ ናብዚ እዋን እዚ ዘሎ ከዓ ገለ ገለ ገዲፍካ ብሓንሳእ ተወሊዑ ትሪኦም ሓደ ወርሒ፣ ድሕሪ ሓደ ወርሒ ከዓ ፊጊዕ ይብለካ። ሕጂ ሲ እንታይ እቲ ምስጢር ክፈልጦ ደልየ ኣለኹ እሞ ኣነ እንታይ እቲ ምስጢር እቲ ናይ ቀደም ስጋ ሕጂ እንዳተወልዐ ከም ወርቂ ዝኸይድ ዘሎ? ኣብዚኣ ሕፅር ኣቢልካ ግለፀለይ። ናይ መወዳእታ ሕቶ እያ። ናይ ብሓቂ ፅቡቕቲ ሕቶ። መቸም ምስጢሩ እቲ ናይ ብሓቂ ነቲ ጉዳይ ኣሚንካሉ እንታይ እዩ እቲ ግደ ንስኻ ትፃወቶ? ወላ ናይ ሜዳ ኣሎ ከማን ከይኮርፈካ፣ ወላ ናይ ሜዳ ዝነበረ ደርፍታት እውን ስጋ እወ፣ መሱ እኳ እዩ። ማለት ሓደ ነገር ኣሚንካሉ፣ ዓጊብካሉ፣ እዚ ጉዳይ እዚ ካብ መዓሙቕ ስውነትካ፣ ልብኻ ወፂኡ እትገብሮን ምእንቲ ግዝያዊ ረብሓ እትገብሮን ይፈላለዩ እዮም። ኣብ ማሕበር ቲያትር ኣስመራ ኣብ ስቴጅ ኣብ ዓመት ካብ ክልተ ደርፊ ሰለስተ ደርፊ ንላዕሊ ኣብ ዓመት ዝደርፍ ኣይነበረን። እዚ ክንብል ከለና ማለት ናይ ብሓቂ ነቲ ግጥምን ዜማን ነቲ ህዝቢ ዝምስጥን ከምኡ እውን መልእኽቲ ዘለዎ ብወገን ባህሊ ይኹን ብወገን እቲ ትሕዝቶ ናቱ ፖለቲካሊ ይኹን እዚ ኩሉ ኣብ ገምጋም ኣብ ግምት ተኣትዩ ገብሮ ስለ ዝነበረ እቲ ናይ ቀደም ደራፋይ እዚ ክሳብ ሕጂ ከምዚ ወርቂ ክበሊ ኣይኽእልን እዩ ማለት እዩ። ከምኡ እውን እቶም ኣብ ሜዳ ዝመልመሉን ከምኡ እውን ኣብ ውሽጢ ነይሮም ሜዳ ተሳተፉ ዝገበርዎ ከዓ እሱ ከዓ እቲ ናይ ናጽነት ሕቶ ስለ ዝነበረ ኣብኡ ዘውፅዎ ቃላትን ክብደትን ርዝነት ናይቲ ግጥምን ትሕዝቶን እዚ ምስቲ ታሪኻዊ ናይ ሰውራን ናይቲ ናጽነት ስለ ዝኾነ እዚ ፎር ጉድ እናቐጸለ እዩ ክነብር። ሕጂ ብሕጽር ዝበለሲ እታ ምስጢር ድልየትን ሓቅነትን ናይ ልቦና ዝመልኦ ስራሕ ምስ ዝኸውን እዩ እቲ ምስጢሩ። ብሓቂ ኣኔለይ። ክቡራት ተዓዘብትና፣ ምስ ኣያናን መምህርናን ሕሴን መሓመድ ዓሊ ንእሽተይ ዕላል እየ ገይረ። እንሻላህ ዳሕራይ መዓልቲ ብሰፊሑ ክንመፀኩም ኢና። ብጣዕሚ ክብረት ሃብካ ክቡር ኣርቲስት ኣያናን ኣቦናን ዕድመን ጥዕናን ሃበና። ካባኻ ክንመሃሮ ንኽእል ብዙሕ ነገር እዩ ዘሎ። እንሻላህ ከተውርሰና ንንኣሽቱ ኣሕዋትካ ንደቅኻ እሞኒ የቐነለይ እንዳበልኩ ኣጋጣሚ ንፅባሕ ቀዳም ኣብ ስቶክሆልም ዕለት 4 ማለት እዩ፣ ሰዓት 4 ክጅመር። ፅቡቕ ምሸት ግበረልና። Thank you so much ኩልኹም እቶም ኮሚቴ ከዓ ንክብሪ ነያናን ማዕረ ከምዚ ተጓይኹም ግዜኹምን ሰዓትኩምን ቀቲልኩም ናብራኹም ገዲፍኩም ንከምዚኦም ዓይነት ዓበይቲ ኣርቲስት ክብሪ ድሃብኩሞም ናይ ብሓቂ እንሻላ እቶም ኩሉ ግዜ ከዓ እቶም ብሂወት ዘየለዉ ከዓኒ ኣብ ልብና እዮም። ተዘክሮታቶም ዱዓ ጸሎት ክንገብረሎም ኢና። Thank you so much። Thank you። ብጣዕሚ ሕጉስ እየ ኣነ። Thank you፣ thank you፣ thank you።